ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ከመይ ቀኒኹም? ናይ ሎሚ ትሕዝቶና ኣዋዲድና ንዓኹም ይበቅዕን የዘናግዕን ዝበልናዮ ትሕዝቶ ሒዝና መጺና ኣለና። ተኸታተሉ። ሰረት ኣመዓባብላ ሻሂ። ኣብቲ እዋን ዝነበረ ንጉስ ጥንታዊት ቻይና ሕርሻዊ ንጥፈታቱ ኣብ ዘካይደሉ ዝነበረ ኣጋጣሚ፣ ሓንቲ ፍረ ቆጽሊ ናይ ቀጠፍ ምዃኑ እዩ፣ ንኻልእ ዕላማ ተዳልዩ ናብ ዝነበረ ውዑይ ማይ ኣብ ዝኣተወትሉ እዋን፣ ሕብርን ሽታን ናይቲ ማይ ብቕልጡፍ ተቐየረ። በዚ ሃንደበታዊ ክስተት ድማ ሻሂ ኣብ ጥቕሚ ክውዕል ጀመረ። ደሴት ቦራ ሞራ። ኣብ ዓለምና ካብ ዘለዉ ደሴታት ብግድምንኡ እቲ ናይ መጀመርያ ደሴት ዝብል ቅጽል ስም ዝተዋህቦ፣ እቲ ኣብ ማያዊ ኣካል ፈረንሳ ዝርከብ ደሴት ቦራ ሞራ እዩ። ኣብ ሰሜናዊ ጫፍ ሰላማዊ ውቅያኖስ ዝተደኮነ ደሴት ቦራ ሞራ ብዘለዎ ቅርጻዊ ኣቀማምጣ ፍሉይ ምዃኑ ይሕበር። ሰነዳት ታሪኽ ከም ዝገልጽዎ፣ ኣብ ማያዊ ግዝኣት ፈረንሳ ዝርከብ ደሴት ቦራ ሞራ ቅድሚ 2 ሚልዮን ዓመታት ኣቢሉ ብዘጋጠመ ብርቱዕ ነትጒ እሳተ ጎመራ ዝተፈጥረ መሬት እዩ። 39 ትርብዒት ኪሎ ሜተር ስፍሓት ዘለዎ ደሴት ቦራ ሞራ ኣዝዩ ንእሽቶ መሬት እኳ እንተኾነ፣ ብዘለዎ ቅርጻዊ ኣቀማምጣን ትሕዝቶ ኩነታት ኣየሩን ግን ኣዝዩ ተመራጺ ቦታ እዩ። ቦራ ሞራ ዝብል ቃል ካብ ቋንቋ ታሂቲ ዝተወስደ ኮይኑ፣ ናይ መጀመርያ ውላድ ዝብል ትርጉም ዘለዎ እዩ። እቲ ምኽንያት ድማ ደሴት ቦራ ሞራ እቲ ብዕድመ ዝገደመን ናይ መጀመርያ ደሴት ኣብ ዓለም ስለ ዝኾነ እዩ። ብሉጽ ሰብ ክትከውን ትደሊ ዶ? ዝኾነ ዘረባ ቅድሚ ምዝራብካ፣ ብዛዕባ ትዛረቦ ዘለኻ ነገር ሓቅነቱን ጠቓምነቱን ኣስተውዕል። ቃል ኣብ እተውጽኣሉ እዋን ጥንቃቐ ግበር፣ ንዝኣተኻዮ ቃል ድማ ብእምነት ተግበር። ብዛዕባ ካልኦት ሰባት ሕማቕ ንምዝራብ ኣይትጓየ፣ ኣይትሕመ፣ ኣብ ልዕሊ ሰባት ሕማቕ ኣይትሕሰብ። ምሕረት ንምግባር ተዳሎ፣ ሰባት ዝከኣሎም ክገብሩ ከም ዝኽእሉ እመን። ንነዊሕ ጠምት፣ ንሰባት ብእዋናዊ ተግባሮም ኣይትፍረድ። ዓቕሊ ዘውትር። ብዛዕባ ሰባት ጽቡቕ ንምዝራብን ንምንኣድን ዕድል ኣብ እትረኽበሉ ኣጋጣሚ ስቕታ ኣይትምረጽ። ናእዳኻን ኣድንቖትካን ብሓጎስ ግለጽ። ሰሓቕን ፍሽኽታን እቲ ዝሓጸረ ሓባራዊ ስምዒት መንገዲ ቅንዕና ህይወት እዩ እሞ ኣዘውትሮ። ዝኾነ ሰብ ምስ ዝውንጅለካ፣ ብዛዕባ እቲ ዝበለካ ነገር ሓቅነቱ ኣረጋግጽ። ቅኑዕ ኮይኑ እንተረኺብካዮ፣ ይቕሬታ ንምባል ኣይትፍራሕ። ጌጋ እንተኾይኑ ድማ፣ ሓሪቕካ ዘየድሊ ነገራት ንምግባር ኣይትተሃወኽ። ምኽንያቱ፣ ከከም ኣመጻጽእኡ ባዕሉ ክኸይድ ስለ ዝኾነ። ኣካይዳኻን ስነ ምግባርካን ንእንታይነትካ ንኽምስክር ሕደጎ። ሰብ ብቓላቱ ኣይኮነን ዝምዘን። ንቐረብትኻ እተበርክቶ ዝበለጸ ህያብ፣ ንዓርክኻ እሙን ምዃን፣ ንኣስራሒኻ ብሉጽ ኣገልግሎት፣ ንጸላኢኻ ምሕረት፣ ንወለድኻ ሞሳን ምስጋናን፣ ንኣፍቃሪኻ ወይ በዓልቲ ቤትካ ፍቕርን እምነትን፣ ንውላድካ ጽቡቕ ኣብነት፣ ንኹሉ ፍጡር ፍቕሪ፣ ንኣምላኽካ ገዛእ ነብስኻ። ኣገረምቲ ሓቅታት። ናይ ወረቐት ገንዘብ ንምስራሕ ዘገልግል ጥረ ነገር ወረቐት ዘይኮነ፣ ካብ ጡጥን ሊኖን፣ ማለት ቃንጫን ጣጢዕ ዝርከብ ጥረ ነገር እዩ። ኣብ 1932 ሃገረ ኣሜሪካ ንዘጋጠማ ናይ ወረቐት ባጤራ ጸገም ንምቅላል፣ ካብ ረቂቕ ዕንጸይቲ ዝተሰርሐ ባጤራ ትጥቀም ነይራ። ካብ ጠቕላላ ህዝቢ እቶም 11 ሚእታዊት ዓኼሎት እዮም። ዝኾነ ፍጡር ማይ ከይሰተየ ብህይወት ክጸንሓሉ ዝኽእል ግዜ ካብ ሰሙን ዝሓልፍ ኣይኮነን። ኣብ ኣካልና ዝርከብ መጠነ ማይ ብ1 ሚእታዊት ኣብ ዝጎድለሉ እዋን ጽምኢ ይስምዓና። ልዕሊ 10 ሚእታዊት ምስ ዝጎድል ግን ሞት የስዕብ። ኣናብስ ክሳብ ደቂ 2 ዓመት ዝኾኑ ክግዕሩ ኣይክእሉን። መበል 17 ፕሬዚደንት ኣሜሪካ ዝነበረ ኣንድሩ ጆንሰን ክሳዕ ወዲ 17 ዓመት ዝኸውን ክጽሕፍን ከንብብን ይኽእል ኣይነበረን። ስፍሓት መሬት ሃገረ ካናዳ ካብ ጠቕላላ ስፍሓት ኣህጉር ኤውሮጳ ይዓቢ፣ እንተኾነ ብዝሒ ህዝቢ ካናዳ ካብ ህዝቢ ዓዲ እንግሊዝ ይውሕድ። ሳሬት ዋላ እኳ ሸሞንተ ኣዒንቲ እንተለዋ፣ ናይ ምርኣይ ክእለታ ግን ኣዝዩ ድኹም እዩ። ሓንጎልና ካብ ኣብ ግዜ መዓልቲ ኣብ እዋን ለይቲ ዝያዳ ይነጥፍን ይሓስብን። ሃውክስ ዝተባህለት ዑፍ ኣዝያ ቅልጥፍቲ፣ ማለት ፈጣን እንስሳ እያ። ኣብ ሓደ ሰዓት 322 ኪሎ ሜተር ክትበርር ትኽእል። ኔዘርላንዳውያን ኣዝዮም ነዋሕቲ እዮም። ካብ ኤውሮጳ ድማ እቶም ብቑመቶም ዝነውሑ ህዝቢ እዮም። ኣብ ሓደ ደቂቕ ልዕሊ 3 ሚልዮን ቀያሕቲ ዋህዮታት ክፈርዩ እንከለዉ፣ ብተመሳሳሊ 3 ሚልዮን ድማ ይሞቱ። ኣብ ኣንታርክቲክ ዝርከቡ ብዓሳ በረድ ዝፍለጡ ዓሌት ዓሳ፣ እቶም እንኮ ሆሞግሎቢን ዘይብሎም ኣብ ዓለም ካብ ዘለዉ ዓንዲ ሕቖ ዘለዎም፣ ማለት ቨርተብሬትስ ፍጡራት እዮም። ካብ ጥረ ፉል ዝርከብ ሓይሊ፣ ማለት ኤነርጂ፣ ንሓንጎል ንልዕሊ ሓደ ሰዓት ንጡፍ ክገብሮ ይኽእል። ኣብዛ ንነብረላ ፕላኔት ምድሪ ዘሎ ዓቐን መጠን ማይ ምስቲ ቅድሚ 4500 ሚልዮን ዓመታት ዝነበረ ዓቐን ክወዳደር እንከሎ፣ ዋላ ሓደ ፍልልይ የብሉን። ሓንጎል ወዲ ሰብ ሽሕ እኳ 2 ሚእታዊት ካብ መላእ ክብደት ወዲ ሰብ ዝሽፍን እንተኾነ፣ 20 ሚእታዊት ካብ ጠቕላላ ሓይሊ፣ ማለት ኤነርጂ ወዲ ሰብ ግን ኣብ ጥቕሚ ይውዕል። ጠቕላላ ንውሓት ኣርተሪስ፣ ቬንስ፣ ካፒላሪስ ኣካላት ልቢ ናይ ሓደ እኹል ሰብ ልዕሊ 100,000 ኪሎ ሜተር ይበጽሕ። ኣብ ሰሜን ኣሜሪካዊት ሃገር ሜክሲኮ ኣብ እትርከብ ንእሽቶ ቁሸት ብጸጥታዊ ከባቢ ዝፍለጥ ቦታ ኣሎ። ኣብዚ ቦታ ዝኾነ ናይ ቴሌቪዥን ኮነ ሬድዮ ኣገልግሎት ዝህብ ሳተላይት ዘይበጽሖ እዩ። በዚ መንጽር እዚ ድማ ኣብቲ ቦታ ዝኾነ ናይ ሳተላይት ወሃብቲ ኣገልግሎት የለን። ዝኸበርኩም ተኸታተልቲ፣ ካብ ኣገረምቲ ሓቅታት ከይወጻና ብዛዕባ ዘገርም ሓቅታት ዶልፊን ድማ ወስ ክንብለኩም። ዶልፊን ሓደ ካብ ሰላማዊ ዓሳታት፣ ብውሕዱ ንኽልተ ሰሙን ነቒሑ ከይደቀሰ ክጸንሕ ይኽእል እዩ ይብል ኣብዚ ቀረባ እዋን ዝተዘርግሐ መጽሔት ፕሎስ ዋን። እቲ መስደመም ሓበሬታ መጽሔት ፕሎስ ዋን እዚ ጥራይ ኣይኮነን። ዶልፊን ብውሕዱ ንኽልተ ሰሙን ከይደቀሰ ክጸንሕ ዝኸኣለሉ ምኽንያት ብፍርቂ ሓንጎሉ ወይ ድማ እቲ ፍርቂ ክፋል ሓንጎሉ ጥራይ ከደቅሶ ተኽእሎ ስለ ዘለዎ እዩ። ዶልፊን ካብ ካልኦት ዓይነታት ዓሳ ፍልይ ዘብሎ ረቋሒ ምስ ደቂ ሰብ ፍሉይ ምትእስሳር ዘለዎ ኣብ ርእሲ ምዃኑን ዓሳ ነባሪ ዘይተጓዳኢ ባህሪ ስለ ዘለዎን እዩ። ብዙሕ ግዜ ንዶልፊን ጠቒሱ ኣብ መራኸቢ ብዙሃን ከይተረፈ ንሰምዖ እንተልዩ፣ ዶልፊን ኣብ ምድሓን ሽግር ዘጋጠሞም ባሕረኛታት ይኹኑ ተሳፈርቲ መርከብ ብዙሕ እዋን ስሙ ይጥቀስ እዩ። ብዘይካዚ ኣብ ምዝንጋዕ ከይተሓጽሩ ንዝተዋህቦም መምርሒ ብዝለዓለ ናይ ምርዳእን ናይ ምትግባርን ፍሉይ ብልሒ ከም ዘለዎም ብሰፊሑ ይጥቀስ እዩ። ኣብ መካነ እንስሳታት ንኣብነት ፍሉይ መምርሒ እናተዋህቦም ከዘናግዑን ዝተፈላለየ ኣይሮቢካዊ ምርኢት ከቕርቡን ምርኣይ ዳርጋ ልሙድ ፍጻሜ እናኾነ ይመጽእ ኣሎ። እንተቲ ከመይ ይድቅሱን ክሳብ ክንደይከ ነቒሖም ይጸንሑን ዝብል ዛዕባ ግን ብዙሕ መረዳእታ ዘይጸንሖ ኣርእስቲ እዩ። ተመራመርቲ ናሽናል ማሪን ማማል ፋውንዴሽን ዝተባህለ ማእከል ኣብዚ ኣርእስቲ ዘካየዶ መጽናዕቲ እምበኣር፣ እዞም ዝተጠቕሱ ዶልፊን ማዕረ ክንደይ ኣብ ከባቢኦም ንዘሎ ሓበሬታ ብትኽክል ከለልዩን ምላሽ ክህቡን ዘተኮረ እዩ ነይሩ። ብመሰረት ሓበሬታ ኣካየድቲ ናይቲ መጽናዕቲ፣ እቶም ኣብቲ መጽናዕቲ ዝነበሩ ክልተ፣ ማለት ሓደ ተባዕታይን ሓንቲ ኣንስተይትን ዶልፊን፣ ንኽልተ ሰሙን መመላእታ ኣብ ከባቢኦም ንዝነበረ ናይ ሓበሬታ መውሃቢ ቦታታት ብልክዕ ከለለዩ ከም ዝኸኣሉ ይጠቅስ። ኣብተን ቀዳሞት ሓሙሽተ መዓልቲ ዝኾነ ናይ ድኻም ምልክት ከም ዘይረኣዩን፣ እታ ኣንስተይቲ ዶልፊን ንተወሳኺ 15 መዓልታት ከም ልሙድ ነቒሓ ምቕጻላ እቲ መጽናዕታዊ ሓበሬታ ብተወሳኺ የረድእ። ብመሰረት ሓበሬታ እቶም ተመራመርቲ፣ ፍርቂ ክፋል ሓንጎሎም ኣደቂሶም ስሩዕ ህይወት ናይ ምቕጻል ፍሉይ ተኽእሎም ዩኒሄሚስፈሪክ ስሊፕ ተባሂሉ ዝተጠቕሰ ክኸውን እንከሎ፣ ክፋል ኣእምሮኦም ብድቅሱ ንቡር ስርዓተ ምስትንፋስ፣ ማለት ናብ ግዳም ወጺእካ ናይ ምስትንፋስ ተኽእሎኦም እንተላይ ከባቢኻ ብንቕሓት ናይ ምሕላው ባህርያቶም ካብ ካልኦት እንስሳታት ባሕሪ ፍሉይ ኮይኑ ከም ዝረኸብዎ ይጠቕሱ። ጸብጻባት ከም ዝሕብርዎ፣ ዳርጋ ኩሎም ፍጥረታት ዓሳ ካብ ኣጥበውቲ ተባሂሎም ዝግለጹ እንስሳታት ዝተፈለየ ኣገባብ ድቃስ ዘማዕበሉ ምዃኖም ይግለጽ። ትፈልጡ ዶ? ጻጸ ኣብ ትሕቲ ማይ ንኣስታት ክልተ መዓልቲ ክጸንሕ ከም ዝኽእል፣ ዓቕሚ ምሽታት ናይ ጻጸ ምስ ከልቢ ከም ዝወዳደር፣ ሓርማዝ ኣስታት 4.8 ኪሎ ሜተር ርሒቑ ንዘሎ ማይ ክሽትት ከም ዝኽእልን ኣርባዕተ ኣብራኽ ከም ዘለዎን፣ ኣብ ንጎቱ ድማ ኣስታት 50,000 ጭዋዳታት ከም ዘለዎ፣ ኦክቶፐስ ሰለስተ ልቢ ከም ዘለዎ፣ ጥንታውያን ቻይናውያን ሰኣልቲ እግሪ ጓል ኣንስተይቲ ይስእሉ ከም ዘይነበሩ፣ ቀዳማይ ብነፋሪት ዝተጓዕዘ መራሒ ሃገር ፍራንክሊን ሩዝቨልት ምዃኑ፣ ጾታ ናይ ሓደ ውላድ ሓርገጽ ብዕምቆት ናይቲ እንቋቑሖ ዝተቐብረሉ ጉድጓድን ሙቐትን ከም ዝውሰን፣ ኣብ ሰሜን ዋልታ ምድሪ ዝርከቡ ኩሎም ድብታት ዓኺላይ ምዃኖም፣ ለሚን ልዕሊ ስትሮበሪ ትሕዝቶ ሽኮር ከም ዘለዎ፣ ኣብ ካልኣይ ኲናት ዓለም ብገምጋም ኣስታት 54 ሚልዮን ሰባት ከም ዝሃለቑ፣ ሎስ ኣንጀለስ እታ ኣዝያ ዝተበከለት ከተማ ሕቡራት መንግስታት ኣሜሪካ ምዃና፣ ብራዚል እታ ዝበዝሐ ኣራንሺ እተፍሪ ሃገር ምዃና ኸ ትፈልጡ ዶ? ርእሰ ከተማ ጃፓን ቶክዮ ኤዶ ተባሂላ ትጽዋዕ ምንባራ፣ ትምባኾ ልዕሊ 50 ካንሰር ከስዕብ ዝኽእል ቀመም ከም ዘለዎ፣ ቡክኪፐር እትብል ናይ እንግሊዝኛ ቃል እታ እንኮ ሰለስተ ተኸታተልቲ ተደጋገምቲ ፊደላት ዘለዋ ቃል ምዃና፣ ኣብ ዓለም ብኹሉ ወገነን ምስ ሓንቲ ሃገር ጥራይ ዝዳወባ ሃገራት ሌሴቶ፣ ቫቲካንን ሳን ማሪኖን እየን። ሌሴቶ ምስ ደቡብ ኣፍሪቃ፣ ቫቲካን ምስ ኢጣልያ፣ ከምኡውን ሳን ማሪኖ ምስ ኢጣልያ ጥራይ ይዳወባ። ፕሬዚደንት ኣሜሪካ ነበር ቢል ክሊንቶን ኣብ ናይ 8 ዓመታት ዘመነ ስልጣኑ ክልተ ኢሜይላት ጥራይ ከም ዝለኣኸ፣ 8% ካብ ደቂ ሰብ ተወሳኺ መሰንገለ ይውንኑ። ጣንጡ ካብ ዝኾነ ሕብሪ ንሰማያዊ ሕብሪ ከም ዝፈቱ። ሞባይል ቴሌፎን ኣብ 1970 ተማሂዛ። ኣብ ዓለም ካብ ዝርከቡ ኣህዛብ እቶም ዝበዝሑ፣ ማለት ኣስታት 75 ክሳብ 80% ካብ ዝተፈላለዩ ሕማማት ንምፍዋስ ካብ ኣትክልቲ ብምሉእ ወይ እውን ብኸፊል ዝተመስርሑ ባህላውያን መድሃኒታት እዮም ዝጥቀሙ። ኣብ ጨዋም ማይ ዝርከቡ ሃመማ ንኣዝዩ ልዑል መጠን ጨው ክጻወሩ ይኽእሉ። ኣሰር ኣጻብዕቲ ገና ዕሸል ኣብ ማህፀን ከሎ እዮም ዝፍጠሩ። ካብ ክብረ ወሰን ዓለም። ኣብ ዓለም እታ ዝኸበረት ጨና ተባሂላ ክብረ ወሰን ሒዛ እትርከብ ብናምበር 1 ኢምፐሪያል ማጀስቲ እትፍለጥ ጨና እያ። እዛ ብ5 ካራት ኣልማዝ ዝተሸፈነ መትሓዚ ዝወቀበት ጨና 115,000 ፓውንድ ዓዲ እንግሊዝ እዩ ዋጋኣ። ዝዓበየ ጽምብል ሳዕስዒት ተባሂሉ ኣብ ጊነስ መጽሓፍ ክብረ ወሰን ተመዝጊቡ እንረኽቦ ብቡዌና ቪስታ ዝተባህሉ ጉጅለ ሳዕስዒት ዝተታሕዘ እዩ። ኣብቲ ሳዕስዒት ኣስታት 325 ጽምዲ ሳዕሳዕቲ ተሳቲፎም። ሕጂ ድማ ክልተ ሕቶታት ኢና ክንሓተኩም ፍትዋት ተኸታተልቲ ሲኔማ ሰመረ። ድሕሪ ሓንቲ ዋዛ መልሰን ክንነግረኩም ኢና፣ ፈትንወን። እታ ቀዳመይቲ ሕቶ፣ ዘስሕቕ ጋዝ ማለት ላፊንግ ጋዝ ተባሂሉ ዝፍለጥ ጋዝ ኣየናይ እዩ? እታ ካልኣይቲ ድማ፣ ናይ ወረቐት ገንዘብ ንመጀመርያ ግዜ ዘተኣታተወት ኤውሮጳዊት ሃገር መን እያ ትብል እያ። ክሳብ እስኹም እትፍትንዋ እዛ ትስዕብ ዋዛ ክንነግረኩም። ንሓደ ብፍጥነት ዝጓዓዝ ዝነበረ በዓል መኪና ትራፊክ ደው ኣበሎ እሞ መምርሒ ፍቓዱ ክህቦ ሓተቶ። ዋ፣ እንታይ በዲለ? ኣብ ሰዓት ልዕሊ 70 ኪሎ ሜትር ክትጓዓዝ ጸኒሕካ። ዋ፣ ክትተሓላለኸኒ ደሊኻ እምበር፣ ካብ ገዛ ካብ ዝወፅእ ኣይኮነን ዶ ሓደ ሰዓት 10 ደቂቕ እውን ዘይገበርኩ? ኢልዎ ንብለኩም። እሞ ፈቲንኩመን ዶ? በሉ፣ ዘስሕቕ ጋዝ ማለት ላፊንግ ጋዝ ተባሂሉ ዝፍለጥ ጋዝ ኣየናይ እዩ ንእትብል ሕቶ፣ ናይትሮስ ኦክሳይድ ይበሃል። ናይ ወረቐት ገንዘብ ንመጀመርያ ግዜ ዘተኣታተወት ኤውሮጳዊት ሃገር ድማ ሽወደን ኮይና ብ1661 እያ። ዝኸበርኩም ሰማዕትና፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ስለ ምክትታልኩም ኣዚና ነመስግን። ላይክ ኤንድ ሳብስክራይብ ኣይትረስዑ። ብሩኽ ቅነ።